እዋኑ ምሸት በመንባሩ በተጎዳና ብዙ ሕሳብ ክትርኢ አጸጋሚዩ ኩሉን እናብገጹ እዩ አትዩ አነውን ካብቲ ዘምሸኽዎ እንዳሻሂ ጽባሕ ስራሕ ምዃነይ ዘኪረ ብተብታቤ ንገዘ የምሪሐ ዝኾነ መጓዓዚ ስለ ዘይነበረ ድማ በይነይ ኣብ ሓሳብ ዝኽርጥ ሒለ በተወሰን ጽርግያ ንገዛይ ኣምራሕኹ ነቲ መብራህቲ ናይ ተዓብዪ ጽርግያ ሰጊረ ድማ ናብ ናይ ገዛውትና ዝወስድ ጸላም ጎዳና ኣተኹ ናብ ስደት ካብ ዝመጽእ ድሮ 6 ዓመተይ ገይረለኹ ነቲ ጎዳና ድማ ኩሉ ግዘየ ዝመላለሰሉ ዋላ ሓንቲ እውን ኮይነ ይፈልጥን እየ ኣብታ ምሸት በፂሐ ግና በቃ መንፈሰይ ምርጋዕ ኣበየኒ ስቂለ ሸቐልቀል ክብል ጀመርኩ ኣጋረይ እውን ምኻድ ከም ተወቃዐ እግሪ ኣበየኒ ኣብ ዘለኽዋ ደው ኢለ ድማ እንታይ ዝኸውን ዘለኹ ዘይምለስ ኢለ ምስ ነፍሰይ ተዛረብኩ መልሲ ግና የለን ኣጋጣሚ ብድሕረይ ናይ ጓል ድምፂ ሰሚዐ ሓወይ በጃኻ ሓግዘኒ ውፅዕቲ ሓፍትኻየ ሓግዘኒ በጃኻ ቀጸለ እቲ ድምፂ ኣካላተይ ኣሶ ከም ዝሓዘኒ ረሃፅ ቲፍቲፍ ክብል ጀመረ ድሮቲ ድምፂ ኣብ እዝነይ በፂሑ ኣነውን ድሕሪት ገጸይ ቆላሕ በልኩ ናይ ሞባይለይ ፍላሽ መብራህቲ ወሊዐ ድማ ሓደ ዘስንብድ ነገር እየተዓዚበ ዓይነይ ንብዓት ሓደ ብሓደ ናብ ማዕጉርተይ ኮረር በለ ኣእጋረይ ከመብቁር ዘሎ ፈጥፈጥ በለ በቃ ደንዚዘ ሓግዘንባ ናይ ድኻም ድምፂ ከምኡውን ቃንዛ ዘለዎ ውሽጥኻ ዝተንክፍዩ ኣካላታ ሙሉእ ብሙሉእ ኣብ መሬት ተዘርጊሓ ኣብ ዝሪኣ ዘይብላ እቲ ውሽጠይ ዘቐንዝወኒ ኸዓ ነፍሰ ፁር ምዃና እዩ ክንደይ ኾን ይጭክን ኣብዚ ዝገደፋ ኢለ ክሕንሕን ጀመርኩ ሓፍተይ እንታይ ክሕግዘኪ ሓወይ በጃኻ ሕክምና ወሰደኒ ሕማቕ ኣለኹ ዓይና ካብ ንብዓት ተለዓለ ቀይሕ ደም እዩ ዝመስል ኣነውን ምስቲ እዋን ሕላፍ ሰዓት ምንባሩ እንታይ ከም ዝገብር ሸበድበድ በልኩ ኣብቲ ጽርግያ ወፂአ ሰብ እንተረኸብኩ ኢለ ላዕልን ታሕትን ከብል ጀመርኩ ፈጣሪ እንታይ ይሰኣኖ ሓደ ብሩኽ በዓል መኪና ደው ኢሉ ኩነታተይ ክዕዘብ ዝጸንሐ ናባይ ቅርብ ኢሉ ጸገመይ ሓተተኒ ኣነውን ሓንቲ ሓፍተይ ከምዚላ ኣብ ሕማቕ ሕሞተላ በጃኻ ኢለ ተማሕፀንክዎ ጸርፊ ይፈጥር እሞ መዳይቢ ይገብረሉ ከም ዝበሃል ነታ ውፅዕቲ ሓፍተይ ናብ ሕክምና ወሰድናያ ብሰላም ተገላጊላ ምሳይ ናብ ቤተይ እየወሲደያ ብጽቡቕ ድማ ነፍሳ ክትኣሊ ጀመረት ኣነውን ብዓቕመይ ካብቲ ዝነበረትኒ ክሕግዛ ጀመርኩ ሓደ ምሸት እዩ ሏም ሓፍተይ ብመጀመርታ እሞ እንኳዕ ከምዚልኪ ረኣኹኺ እስከ እንታይ ኣጋጢሙኪ ንገርኒ ናትኪ ሽግርን ጸገምን ከዓ ንኻሊእ ዘይከምህር እዩ ዝኸውን ክብል ጠየቅዋ ወጽቡቕ ኣለኻ ኣነ ከም ሰበይ ናብራ ገዛና ከመሓይሽ ኢለ ንስደት ናብ ሱዳን እየመጺ ኣብ ሱዳን እውን ምስ መሓዙተይ ገለ ሶምናት ተቐሚጠ ብድሕሪኡ ግን በቃ ክሰርሐለኒ ኢለ ኣብ ሓደ ገዛ ናይ ጽሬት ስራሕ ጀመርኩ እቲ ዝሰርሖ ዝነበርኩ ድማ ናይ ወርሒ እዩ ነይሩ ማለት ምስቶም ሰብ ገዛ እየ ዝቕመጥ ኣብቲ ስራሕ ድማ ንሰለስተ ወርሒ ድሕሪ ምስራሐይ ኣብ ልዕለይ በሰላ ዝገድፍ በቃ ህይወተይ ዘማሰነ ዓመፅ ኣጋጠመኒ እቲ ዝሰርሐሉ ዝነበርኩዩ ኣሚጹኒ በቃ ኩነታት ጥዕናይ ከይገብር ድማ ኣብ ገዛ ዓፂው ቴሌፎነይ ኣሕዲጉ ክሳብዛ ሰዓት ኣጽኒሑኒ ንብዓታ ካብ ምዕጉርታ ሓሊፉ ምድሪ ናብ መሬት ጠብጠብ ክብል ጀመረ ኣጆ ኽልዋመይ ክትቀጽለለይ ለመንኩዋ ብድሕሪኡ ኩሉ ንብረተ ሂቡ ምስ ጥንሰይ ካብ ገዛ ሰጉይጉኒ
أبز خدو تأفيوني عقلي تأبيبني كندي جزمو نفسي كتف سيفتنكو ولا توم أنا زفلتهم يوم كل شجري مسألة الكوم أب إذنيهم تليفون زعزون نيرهم بدحر زدما نسخة دخلو خينكا فتاري نعخا ملأخ لأخلي إلا كاوشتا عميق تنفاس أتنفست دحان أجوخي أبز عدخا نقال نستيتي زيادة سلزخبرو بحقي كنحزوينا كساب شعو نسخخا تسفايت غرزي نزقو العخا بشو ميجيرا كتأمقون كعبيون كالي خناني لوامي لما جمرت هكذا في الشخطة رئي دما أناون مسعى في الشيخ بالكو تحقق عفنا دما نحقو سنبعات نبعنا أتأكي تقبارو زيدن قز جاكان دما بحقي تتحيزو نبيت معسرتي توسيدو لوامي ون دروح لفيوتا رسيعة بحنساب أب حدا جزا مقر هيوت كنحلف جمرنا اتقول عون درو قبيزو مامي بابي كبل جميرو اتجاكان أرمين نايساب زي بلو أبلع لنتحتي سأندر بجاكان تقباراتو كاب كرسا كم زي وطأ إسرع شعك بالدلا أبلع لي أكت أوت واتروك الساقيا سدتها كي أخلا توسخ شجر كور دبزبانا بتومنا تيتبلوم مستألموا نبينا سقاي شجر كتنبرب تموا زرد أزي بالله أو عدقوانا هدفت أرقنا نهيوت وحسا ترقم نهيوتا كيروان اختصارا صحافي هيني ماماسي تراخيت ماكدا سلام تخطاتلتي مايكي ميديا أبزي channel حساب رئيتو انتد أهليكم أو ناي كومنت مصحف بوتا حسابكم قدفلي ناس channel حدشتين دحدا خوينكم سابسكرايب قرغو لايك شير كي ترسعوه يغني لي سسنايو نعخاتكم